ሕርሻ ጃዮ። ዮርዳዬ እታ መቕሰኒተይ፣ ዮርዳዬ ኩሉ ግዜ ምሳይ ኣለውን ካብኣ ንኸይፍለ ቃል ይኣቱ ብስማ ምሒለ። ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ሬድዮ ጃዮ ትከታተሉ ዘለኹም ዝኸበርኩም ሰማዕቲ፣ እዚ ካብ ከተማ ካምፓላ ዝፍኖ ዘሎ ላይቭ ሬድዮና እዩ። እምበኣር ሕጂ ብኣቆጻጽራ ናይ ዩጋንዳ ልክዕ ሰዓት 2:30 ኮይኑ ኣሎ። በብዓዱ ኸኣ ሰዓታት ይህሉ ይኸውን። ምሳይ ኩልኹም ኣብ መስመር ዘለኹም ከመይ ኣምሲኹም? ኣቐዲማ ሓንቲ ደርፊ ክትሰምዕዋ ጸኒሕኩም ኣለኹም። ንሎማዓንቲ ከምቲ ልሙድ ሓደ ጋሻ ሒዘልኩም መጽየ ዘለኹ። እዚ ጋሻና መን ኮን ይኸውን? ኣብ መስመር ኣሎ፣ ባዕሉ ክላለየና እዩ። ሃሎ። ሄሎ። ከመይ ኣምሲኻ? ያዕቆባ። ሰላም እዩ፣ ቤላ፣ ቤላ ያዕቆባ። ከመይ ትኸውን ንስኻ? ኣምላኽ ይመስገን። ኣብ ሬድዮ ጃዮ ኢኻ ኣቲኻ ዘለኻ። ምስ ሰማዕቲ ላይፍ ክራኽበካ ንእሽተይ ክንዕልል ስለ ዝደለኹ እየ ደዊለልካ። ፍቓደኛ ኮንካ ኣብዚ ኣብ መስመር ብምርኻብካ ኣዝየ እየ ደመስግነካ። ስለዚ እስከ ንሰማዕቲ ተላለዮም ባዕልኻ። ድሮ እትዮም ዝፈልጡኻ እኮ በዛ ደርፊ ቀው ኣቢሎምኻ ጸኒሖም ኣለዉ። ሎማዓንቲ ኸኣ ክልተ ካብ ደርፍታትካ ኣልዒልና ክንዕልል ኢና። እሺ ያዕቆባ፣ መጀመርያ ቴንክ ዩ። ኣነ እውን ብጣዕሚ የመስግን። ኦኬ። ምሉእ ስመይ ዳዊት ወልደሚካኤል ይበሃል። ኣብ ሃገረ ሽወደን ከኣ ይነብር ማለት እዩ። ኦኬ፣ ብጣዕሚ ጽቡቕ ዳዊት፣ ኣብ ሽወደን። ሎሚ ምሸት ናብዚ ዓዲመ ኣምጺኤካ ዘለኹ ቁሩብተይ ክንዕልል ምዃኑ ክነግረካ ጸኒሐ። ዳዊት፣ ኣብዚ ግዜ እዚ ካብቲኦም ትስፉዋት መንእሰያት፣ ገና ዋላ ጀማሪ ኩን ደኣ እምበር፣ ናይ ብሓቂ እተን ኣፍሪኻየን ዘለኻ ደርፍታት ደስ ድብላ እየን። እስከ በዚያ ዮርዳየ ክንጅምር ብቐጥታ። ቅድሚ ናብኣ ምሕላፍና ግን ኣጀማምራ ናይ ስነ ጥበብ ኣመጻጽኣኻ እንታይ እዩ ዝመስል? ቁሩብ ተዕልለና እስከ። ኣጀማምራይ ወይ እቲ ኣመጻጽኣይ እኮ መጀመርያ ሕጂ ጀመርቲ ኢና ዘለና ያዕቆባ፣ ተኽብደለይ ኣለኻ ሓቂ ዘረባ። ያ። መቸም እቲ ኣጀማምራይ ኣብ ሽወደን እየ ጀሚረዮ። እዋ። መጀመርያ ኣመጻጽኣይ ግን ካብ ገዛና እዩ ዝብገስ ማለት እዩ። እዋ። ኣጋጣሚ ኮይኑ ንዓይ ወላዲየይ ማለት እዩ ኣብ ሙዚቃ ይነጥፍ እዩ። ኣብ ፊልም፣ ኣብ ሙዚቃ ገለ ይነጥፍ እዩ። እዋ። ከም ዝመስለኒ ንሱ እዩ ጽልዋ ሒዙለይ እስከ ይመስለኒ። ኣላልየና መን ደኣ ኮይኑ፣ ዳዊት ወልደሚካኤል ማለት እዩ። ወልደሚካኤል እስከ ምስ ሰማዕቲ ያ፣ ኣላልዮ። ምሉእ ስሙ ናይ ፋዘረይ፣ ንዓይ ኣቦይ ማለት እዩ። ወልደሚካኤል ዑቕባጽዮን ይበሃል። ብሳጉኡ ኸኣ ጎበዝ ኣንተረ እንዳተባሃለ ይፍለጥ ማለት እዩ። ኦኬ፣ እወ። ሕጂ እቲ ሙዚቃስ ኣብ ገዛኹምሲ ኣሎ፣ ብዘይ መሰረት ኣይኮንካን መጺኻ? ያ፣ ካብ መጀመርያ ሕጂ ኣብ ገዛና ምሻሎ ሙዚቃ እንዳሰማዕኻ፣ ብዓብዩ እቲ ኣብ ገዛናስ ብጣዕሚ ሙዚቃ ዝስማዕ ማለት እዩ። ወላ ኩላትና እኮ ዘይበልኩኻ ዳርጋ ዝበዝሓና ፓርት ናይቲ ፋሚሊ ሲ ሙዚቃ እንዳሰማዕና ኢና ዓቢና። እወ። ከምኡ እውን ናይ ሙዚቃ መሳርሒታት ንሸይጥ ገለ። መቸም እቲ ሙዚቃ ካብ መጀመርያ ሲ እንዳሰማዕኩ ስለ ዝዓበኹ እየ መስለኒ እቲ ስምዒት እንዳዓበየ ከይዱ መስለኒ፣ እቲ እሱ እዩ ጽልዋ ሓዲሩለይ። ዳዊት፣ መዓስ ኢኻ ናብ ስደት ወጺኻ? ተዘይተጋግየ ኣብ ስደት ኢኻ ኣፍሪኻየን መስለኒ ክልቲኤን ደርፍታትካ። ያ፣ ትኽክል። ኣብ ስደት ምስ መጻኹ እየ ኣፍርየን። ኣነ 2013 ኣብ ወርሒ ታሕሳስ ወጺኤ ካብ ኤርትራ ማለት እዩ። እዋ። ኣብዚ ሕጂ ሰዓት ከኣ ኣብ ሽወደን ይነብር ኣለኹ። ምስ መጻኹ 2014 ኣትየ ኣብዚ ሽወደን። እዋ። እተን ደርፍታት ከኣ ካብ 2014 እየ ጀሚረዮ ማለት እዩ። ስቱድዮ ክኸይድ ገለ ከምኡ ናይ ሙዚቃ ዝጫወቱ ሰባት ኣብዚ የናዲ ነይረ ማለት እዩ። ከምዚ ዝኾነ ግሩፕ ንኸውን ገለ። እዋ። መቸም መወዳእትኡ ጀሚረዮ እቲ ሙዚቃ ኣብ 2014። እዋ። ግን ቀስ እንዳበልኩ ክሳብ ሕጂ ጸኒሐ፣ ከምዚ ብልክዕ ናብ ህዝቢ ክዝርግሓሉ ኣብ ጀመርኩ ግዜ ግን 2018 ማለት እዩ። እዋ። በታ ዮርዳየ ትብል ደርፈይ መጀመርያ ብኣ ጀሚረ ማለት እዩ። ኦኬ፣ እስከ ደሓን፣ እንታይ ክብለካ ደልየ፣ ዮርዳየ ክሰምዓ እንደ ጸኒሐ እታ ደርፊ። ያ፣ ኣዝያ ደስ ትብል እያ። እስከ ቅድሚ ናብቲ ኣደራርፋኻ ምኻድና ወይ እታ ደርፊ ካበይ መጺኣ ምኻድናስ ቁሩብ ንሰማዕቲ ከስምዖም እሞ ክንምለሳ ኢና። እሺ፣ እሺ፣ ኦኬ። ኩሉ ግዜ ምሳይ ኣለውን ካብኣ ንኸይፍለ ቃል ይኣቱ ብስማ ምሒለ። ከፊኡ ልዕሊ ዓቐን ይምረር ህይወት እውን ብግዲኣ ድሕሪ ትጸንቅቕ ግን ኣነ ምስ ዮርዳይ ኣይፍለን እየ ካብ ጎናየ ግን ኣነ ምስ ዮርዳይ ኣለኻ ዶ ኣብ መስመር? ኣለኹ፣ ኣለኹ። ግን ኣነ ምስ ዮርዳየ ኣይፍለየን እየ ኣብ ጎናየ። ዋው፣ ኣዝዩ ደስ ድብል ምቁራት ቃላት ወይ ከዓ እተን መስርዕ ናይታ ግጥምስ ደስ ዝብላኻ እየን ኩለን። ከምኡ እውን ኣብ ድምፅኻ ብዙሓት ሰባት ከምዚ ኮፍ ኢልና ክንዕልል ከለና ብዛዕባኻ እታ ነውሪ ትብል ዋላ እዚኣ እውን ክንሰምዓ ከለናስ፣ ዋይ እዚ ወዲስ ከደንግፀካ ገለ እዮም ዝብሉኻ ወይ ዝብላኻ ገለ፣ ተረዲእካኒ? ክንደይ ከደንግፀካ እዩ ወዲ። እቲ ኣደራርፍኡስ ከምዚ ማይኖር ድዩ? እንታይ እዩ? ስለምንታይ እዩ ከምኡ ኮይኑ ድምፅኻ? ባዕልኻ ድመረፅካዮ ቅዲ ድዩ ወይ ከምኡ እዩ እቲ ናትካ ዝንባለ? ሕጂ ዝኾነ ደራፋይ ክስታይ ነናቱ እንታይ ዝበሃል ነናቱ ቅዲ ኣደራርፋ ኣለዎ። እዋ። ወይ ድማ ምስ ካልኦት ሰባት እውን ክመሳሰል ይኽእል ይኸውን። ግን፣ እዋ። ዳርጋ ኩሉ ሲ ነናቱ እንታይ ዝበሃል ኣለዎ። ባዕለይ መሪፀዮ ከምዚ ክኸውን ኣለኒ ኢለ ዘይኮንኩስ፣ እንደ ኣይርዳእንን እዩ በቃ ከምኡ ፈትየ፣ ከምኡ ኮይኑ እቲ ናተይ ይመስለኒ። ምሻሎ ከምዚ ባዕለይ ገለስ ከምዚ ኢለ ክደርፍ እየ፣ ከምዚ ዓይነት ቅዲ ክጥቀም እየ ገለ ኢለ ዘይኮንኩስ፣ እዋ። ከም በቃ ከይተረዳእኒ እዩ ማለት እዩ። ኦኬ። ባዕሉ እዩ ምሻሎ ስምዒት ይመስለኒ፣ I don't know። ኦኬ። እዘን ክልተ ኣፍሪኻውያን ዘለኻ ደርፍታት ክልቲአን እቲ ናተን ህርመት ኣዝዩ ዝሑል፣ ዋላ እቲ ኣደራርፋኻ እውን ዘሰይም ሓደ ዓይነት ኣካይዳ እዩ ዘለዎ። ያ፣ ካብ ምንታይ ድዩ? ድሕር ከምዚ ናይ ቁዛመ ዜማ፣ እዋ። ዝሕል ኢልካ እንድሕር ትደርፎ ኮንካስ፣ ክጥዕም ተኮይኑ ከዓ ከምኡ እዩ መስለኒ እንተዘይተጋግየ። እዋ። ናይ ግድን ከዓ ከምቲ ስኻ ዝሕል ኢልካ ትደርፎ ዘለኻ እቲ ቴምፖ ከዓ ግድን እዩ። ምሳኻ ክኸይድ ኣለዎ። ምስኡ ክኸይድ ዝሕል ዝበለ ክኸውን ማለት እዩ። ተሓሲቡሉ ዝተገብረ እዩ ማለት እዩ። ኣበይ ዝስራሕ እቲ ሙዚቃ? ምስ መን ኢኻ ትሰርሖ? እስከ ኣላሊና ምስቲኦም ስቱድዮ ከለኻ። ያ፣ መጀመርያ እታ ዮርዳየ ትብል፣ ምስ እቲ ግጥምን ዜማን ምስ ኣዳለኽዎ ንስቱድዮ፣ ዋና ስቱድዮ ማለት እዩ፣ ጆን ሃይለ ስላሴ ዝበሃል ኣብ መቐለ እዩ ዝርከብ፣ ኣብ ኢትዮጵያ ማለት እዩ። እዋ። ንሱ እዩ ሰሪሕዎ፣ እቲ ኣወሃሃዲ ሙዚቃ ማለት እዩ። እዋ። እታ ሓንቲ ከዓ እዛ ነውሪ ትብል ደርፊ ከዓ ምስ ኣሰፋ ኣበበ ዝበሃል፣ ንሱ እውን ኣብ ኢትዮጵያ እዩ ዝርከብ። ንሶም እዮም ሰሪሖምለይ ማለት እዩ። እዋ። ብጣዕሚ ንፉዓት ኣወሃሃድቲ ሙዚቃ እዮም ማለት እዩ። መጀመርያ ሓደ ግጥምን ዜማን ምስ ሰራሕኻስ ከምዚ ንመን ክቦ፣ መን እዩ ዝሰርሓለይ፣ መን እዩ ልክዕ ከምቲ ኣነ ዝፈትዎ ወይ ምስዚ ዜማ ናተይ ገይሩ እቲ ምውሃድ ሙዚቃ ሲ ልክዕ ምስዚ ናተይ ዜማ ገይሩ ክሰርሓለይ ዝኽእል መን እዩ ትብል ኢኻ፣ ዜማ ግጥሚ ምስ ወዳእካዮ ማለት እዩ። ኦኬ። ኣነ ከዓ እዚኦም ሰባት እዚኦም ብስርሖም ብገለ ገለ ስለ ዝከታተሎ፣ ነናቶም ዓዲለ እየ ማለት እዩ። ዮርዳየ ንጆን፣ ጆን ከምፅኣ ይኽእል እዩ። እዚኣ ነውሪ ከዓ ኣሰፋ ኣበበ እዩ ከምፃለይ ዝኽእል ልክዕ ከምቲ ዝፈትዎ። ዓጊብካ ዶ? ገለ ምስ በልኩ፣ ያ፣ ብጣዕሚ። ምክንያቱ ልክዕ ምስቲ ዜማ እዩ ዝኸይድ፣ እንታይ ዝበሃል፣ እወ። ገይሮም እዮም ኣወሃሂዶምለይ። ብጣዕሚ ዕጉብ እየ። እወ፣ እስከ ዳዊት፣ ኣብዚኣ ሓንቲ ሕቶ ክሓተካ። ስለምንታይ ኢኹም መብዛሕትኹም እዚኦም ሓደሽቲ ትሰርሑ፣ ዋላ እቲኦም ናይ ቀደም ደረፍቲ ኩሎም ማለት እዩ፣ እዚኦም ናና ደረፍቲ ሲ፣ ክርእየኩም ከታተለኩም ከለኹ መብዛሕትኡ እቲ ሙዚቃ ኣብ ኢትዮጵያ ኢኹም ተስርሕዎ፣ ኣብ ኣስመራ ከዓ ኣሎ እዩ፣ ብዙሕ ስቱዲዮታት እዩ ደሎ። እወ፣ ጸገም የብሉን፣ ኣሕዋትና እዮም። ሰው ንምንታይ ኣብኡ ይስራሕ ኣይኮንኩን ድብል ዘለኹ፣ ግን እንታይ እቲ ምኽንያት ኣስመራ ሰዲድካ ክስራሕ ኣይከኣልን ድዩ ኮይኑ፣ ወይ ኤርትራውያን ኣብ ደገ ድየለዉ ድዮም ኮይኖም? ስለምንታይ ናብ ኢትዮጵያ ከይዱ ዝስራሕ? ኣብ ኣስመራ እውን ኣለዉ ዝሰርሑ ብጣዕሚ ንፉዓት ንፉዓት፣ እዋ። ሙዚቃ ዘወሃህዱስ ኣለዉ። ክስታይ ከከምቲ ደራፋይ ወላ ገሊኦም ደረፍቲ ሲ ኣለዉ ኣብ ኣስመራ ዝሰርሑ ኣብ ደገ ኮይኖም ማለት እዩ። ኣብ እዋ። ስደት ከማይ ኣብ ስደት እንዳነበሩስ ኣብ ኣስመራ ዝሰርሕዎ ኣለዉ። ገሌና ከዓ ኣብ ኢትዮጵያ ንሰርሖ ማለት እዩ። እዚ ከከም ክስታይ እዩ፣ ከከም ምርጫኻ እዩ። ዝበልኩኻ፣ ከከም ምርጫኻ እዩ። ኣነ ሓንቲ ግጥሚ ዜማን ሰሪሐ ሲ፣ እዋ። እዚኣ ክስቶ እዩ ክሰርሓለይ ዘለዎ ኢለ እንድሕር ወሲንያስ ግድን ምስኡ ይሰርሕ ማለት እዩ። እዋ፣ ሕጂ፣ ኣነ ስለ ከከም ዘብለኒ ምርጫኻ እዩ ማለት እዩ። ኦኬ፣ እወ፣ ምክንያቱ መብዛሕትኡ ዳርጋ ኣብ ኢትዮጵያ ክስራሕ ስለ ዝረኣኹ እየ፣ ዋላ እዚኦም ኣብዚኣ ጸዊዐ ጽቡቅ ኣለኻ፣ ያ። ሓቲትኩም እውን ዘሰይ። ዝበዝሐ እዋ። ኣብዚ ሕጂ ሰዓት ጽቡቅ ኣለኻ፣ ያ። ዳርጋ ዝበዝሑ ደረፍቲ ከማን ኣብኡ እዮም ዝሰርሕዎ ዘለዉ። ያ፣ እቲ ምርጫ እዩ። ከከም ምርጫኻ እዩ፣ ወይ ድማ እቲ ሙዚቃ ብልክዕ፣ ምሻሎ፣ እዚ እዩ ከምዚ ዝበልኩኻ ማለት እዩ። እቲ ደስ ዝብለኒ ሙዚቃ ዘወሃህድ እንድሕር ደኣ ኣብ ኢትዮጵያ ኣሎ ኮይኑስ፣ እዋ። ኣብኡ ይሰርሕ ማለት እዩ። ድሕር ኣብ ኣስመራ ኣሎ ከዓ ኣብ ኣስመራ ማለት እዩ። ሕጂ ዳርጋ ብብዝሒ ክትሪኦ ከለካ ፅቡቅ ኣለካ፣ ግን ኣብ ኣስመራ እውን ይስራሕ እዩ ማለት እዩ። ዝስራሕ ደርፍታት ኣሎ። ያ። ኦኬ፣ ንዓበል እስከ ናብተን ደርፍታትካ ንመለስ። ብዮርዳየ ክንጅምር ኢና። ኣብ 2018 ኣብ LYE ዝተዘርግሐት ደርፊ እያ። ተዘይተጋግየ ናይ መጀመርታ ናብ ሚድያ ዝመፃኸላ ደርፊ እያ እውን። ግጥምን ዜማን ባዕልኻ ኢኻ ጌርካያ። ሕጂ ሙሉእ መግለፂስ ክትበና ትኽእል ኢኻ በቲያ ደርፊ። ፅቡቅ ነገሩ ከዓ ናትካ ግጥምን ዜማን ባዕልኻ ኢኻ ትሰርሖ። ያ፣ ኣጋጣሚ እያ ባዕለይ ሰሪሐያ። እዋ። ብሓፈሻ እታ ደርፊ እንታይ ዝበሃል እያ ትምልከት፣ ከምዚ ሕልናዊት፣ ምሻሉ ሕልና ዘለዋ ጓል፣ ከምዚ እታ ደርፊ ሲ ናይ ምስጋና እያ። ካብ ሓደ ሕማቅ ህይወት ኣውፂኣ ሰብ ክኸውን ሰብ ትገብሮ ምሽ ዶ? እዋ። ደሓር የመስግና ማለት እዩ። ከምኡ ከዓ ኣብቲ መወዳእታ ከመስግና ፀኒሑስ ከምዚ ኣጋጣሚ ዮርዳ ከዓ ሽኮሪና እያ ማለት ፅብቅቲ እያ። እዋ። ሕጂ ኣብቲ መወዳእታ ከዓ ግድን ምሻሉ ከምዚ ናይ ወደሳ ቃላት ማለት እዩ፣ ፅብቅቲ ምኳና፣ ሽኮሪና ምኳናስ ይገልፀላ ማለት እዩ። ከምዚ ምሻሉ ከመስግና ፀኒሑ ካብቲ ሕማቅ ህይወት ሰውፃቶ ሲ እዋ። ከመስግና ፀኒሑ ገለ፣ ብሓፈሽኡ ከም ዝበልኩኻ ናይ ምስጋና እዩ። ምሻሉ ብዙሓት ኣለዋ ፅቡቅ ነገር ዝገብራ ማለት እዩ። ከምዚ ካብ ሕማቅ ህይወት፣ ብፍላይ ኣብዚ ኤውሮጳ ገለ ሲ ብዙሕ ነገር ኢኻ ትርኢ። ሕጂ ካብቲ ሕማቅ ህይወት ኣውፅኣ ሰብ ትገብሮ ከምዚ ምሻሉ መፃኢኡ ሲ፣ በቃ ኣብዚ ከሎ ሲ ኣብ ሎሚ ከሎስ በቃ ንፅባሕ ክርኢ ትገብሮ ማለት እዩ። ተረዲኻን? ሕጂ የመስግና ማለት እዩ ሰብ ምስ ገበራቶ፣ ኣብ መወዳእታ ከዓ ከምዚ ይውድሳ ገለ። ከምኡ እያ። ናይ መን እያ እታ ዛንታ? ናይ ዳዊት ወልደ ሚካኤል? ካብኡ ድያ ተበጊሳ? ናትካ ዛንታ ድዩ ወይ ናይ ካልእ ሰባት ድዩ? ሕጂ እንታይ ነይ ከምዚ ኣባይ ወይ ኣብ ናተይ ሓቀኛ ህይወት ዝተመርኮሰ ገለ ኣይኮነን። እዋ። ግን ትርኢ እንዲኻ ኣብ ከባቢኻ ገለ። እዋ፣ እንተ ዝኸውን ኢላ ተፃሒፋ ማለት እዩ። እዎ፣ ከምኡ እያ። ግን ትርኢ ምሽ ዶ? ወላ ሕጂ ምሻሉ ኣነ ንዓኹም እየ ሰሪሐልኩም ገለ ወላ ኣይትበሎም ሲ ትሪኦም ኢኻ ገለ ገለ ሰባት ምሻሉ ትርኢ ወይ ዕላላት ገለ ትሰምዕ ምሽ? ካብኡ ተበጊስካ ዝኾነ ነገር ትሰርሕ ማለት እዩ። ግን ብልክዕ ንዓይ ወይ ድማ ንክስቶ ገለ ዘይኮነስ ብዙሓት ከምኡ ዘጋጥሞም ማለት እዩ። ያ፣ ከመይ ነይሩ ማለት? እሳ ሕጂ ከም መጀመርታ ኸ ኢኻ ናብ ሰባት መፂኻ? ብዓይኒ ቪው እንተዳሪናዮ ብዙሕ ሰብ ርእይዎ ኣሎ ኣብ ዩቲዩብ። ግን ሓፈሻዊ እስከ ካብቲኦም ኣስተማቐርቲ ዝመፀካ፣ ካብቲኦም ሰማዕቲ ጥራይ ደይኮነስ ካብቲኦም ኣብቲ ሞያ ዘለዉ ሰባት እንታይ ዓይነት ፊድባክ ረኺብካ ወይ እንታይ ክትእርሞ ዘለካ ነገራት ነይሩ? ሕጂ እንታይ ድዩ መብዛሕትኡ እቲ ናህና ህዝቢ ከምዚ ኣተባባዒ እዩ። እዋ። ሕጂ ከምዚ ብጣዕሚ ብዙሕ እንታይ ዝበሃል ረኺበ ምሻሉ ከምዚ ኣጆኻ ቀፅሎ ፅቡቅ ነገር ከምዚ ምሻሉ ገለ ነገር ብጣዕሚ የተባብዓካ እዩ። ግን ብሓፈሻ ግን ኣብቲ ሙዚቃ ዘሎ ሰብ ብልክዕ ነቲ ሙዚቃ ተረዲኡ ዝህበካ ርእይቶ ገለ ብዙሕ ነገር ኣሎ ክትዕርዮ። ንሕናስ ጀመርቲ ኢና ምሻሉ ዝበፅሓኽዎ ነገር የብለይን። እቶም ቅድመይ ዝፀንሑ ኣብቲ ሙዚቃ ክነጥፉ ዝፀንሑ ማለት ተመክሮ ዘለዎም ልክዕ ብቕዓት ዘለዎም ሰባት ከምዚ ረኺቦም ርእይቶታት ሂቡካ እዮም ሓደ ሓደ ጠቃሚ ዝኾነ ማለት እዩ። ያ፣ ብዙሕ ነገር ከም ናይ መጀመርያ ናተይ ደርፊ ምዃና ሲ ብዙሕ ነገር ተማሂረላ፣ ብዙሕ ነገር ክፅዕር ከም ዘለኒ፣ ኣብ መፃኢ ፅቡቅ ፅቡቅ ስራሕ ምሻሉ ካብኡ ዝበልፅ ክሰርሕ ከም ዘለኒ ገለስ ምሂራትኒ እያ። ዋው። ካብ ሰብካ ያ ከም ዝበልኩ። ብጣዕሚ ፅቡቅ። ኣነ እውን ሓቂ ዘረባ እቲ ኣደራርፋኣ ገለ ደስ ትብለኒ እያ እታ ደርፊ። ካልኣይቲ ደርፊ ኣላ፣ ብዛዕባ እውን ቁሩብ ክንዘራረብ ኢና። መጀመርታ ግን ሰማዕቲ ኣየነይቲ ምዃና ነስምዖም። እሺ፣ ኦኬ። መዓስ ከምዚ ተጸብያኒ ኻባኺ ልበይ ሃሲኽዮ እወው ፈቃር መሲልኪ ኣሰንቢድኒ ንዓይ ሓብተይ ትመርዛም ግብርኺ ከምኡ ይግበርን ጌጋይ ነውሪ ሓብተይ ተጋጊኺ ወተጋጊኺ። እዚ ካራክተር ወይ እዚ ፈጢርካዮ ዘለኻ ሰብ ምናልባት ዝተበደለ ሰብ እዩ፣ ተጠሊሙ ኣሎ፣ ዘይተጸበዮ፣ ንሳ ትብሎ ዝነበረት ካልእ፣ ድሓር ግን ዘጋጠሞ ካልእ ምስ ኮነ እዩ ኣማሪሩ እዩ ዝደርፍ ዘሎ። ዋላ ዳዊት እውን ኣማሪርካ ኢኻ ትደርፋ ዘለኻ። ተመሳሳሊ ሕቶ እየ ክሓተካ። እዛ ደርፊ ምስቲ ብስምዒት ትደርፋ፣ ምስቲ ቅልጡፍ ተቐባልነት ዝረኸበት፣ ኣብ ሰብ ብጣዕሚ ኣብ ኩሉ፣ ኣብ ልቢ ኩሉ ሰብ እያ ኣትያ ብዘይቀልዓለም። እቲ ግብረ መልሲ እውን ርኢኻዮ ኢኻ። ልንቅነ ከዓ ሓደ ሓደ ደረፍቲ ኢንተርቪው ገብር ነይረስ እንታይ ይብሉኒ ነይሮም መሲልካ፣ በቃ እንድሕር ካብ ውሽጥኻ ተበጊሱ እንተ ደኣ ጽሒፍካዮ ተንጸባርቖ ኢኻ ገለ። እዎ ብልክዕ። ሕጂስ ካብ ውሽጥኻ እያ ተበጊሳ መስለኒ፣ ወይ ኣዝዩ ኣደንጊጽካ ኣሎ እቲ ካራክተር፣ ወይ ከዓ እስኻ እቲ መደንገጺ እውን ክትከውን ትኽእል ኢኻ። እስከ ብግልጺ ዕለና ኣጆኻ ከይትስከፍካ። ያ፣ እንታይ ድዩ መሲልካ ያዕቆባ? እዋ። እዚኣ እውን ከምዚ ንዓይ ዘጋጠመትኒ ገለ ኣይኮነን። እዋ። እቲ ምሕሳው ጽቡቕ ኣይኮነን፣ ከምዚ ኣጋጢምኒ እዩ ገለ መለ ገለ ኢለካስ ጽቡቕ ኣይኮነን። እዚኣ እውን ንዓይ ገለ ዘጋጠመትኒ ኣይኮነትን። እዋ። ወላ ሰብ እውን እዚ ኣጋጢምኒ ኢሉ ዘዕለለኒ ሰብ የለን። ግን ከም ዝበልኩኻ ትርኢ እንዲኻ ኣብ ከባቢኻ። እዋ። ግን ጽቡቕ ኣለኻ። ኣነ ሕጂ ብባህሪ እንታይ ኣለኒ፣ ሓደ ስራሕ ክሰርሕ ከለኹ፣ እዋ። ሕጂ ንኣብነት ኩሉ ግዜ ሓቂ ዘረባ ዜማ ብጣዕሚ እየ ዝግደስ። ከምቲ ዜማሲ ክስሕበኒ ኣለዎ፣ ከምዚ ጥዑም ጥዑም ክጥዕመኒ ኣለዎ ክሰርሖ ተኮይነ ማለት እዩ። እዋ። ክሰርሖ ከለኹ ከዓ ልክዕ በቃ መጀመርያ እቲ ስምዒት እንዲ፣ ድሕርቲ ሓቀኛ ስምዒት ኣለካሲ ክተምጾስ ሽግር ዘለዎ ኣይመስለንን ወይ ክትላበሶ ማለት እዩ። እቲ ዜማ እንደ እቲ ዜማ ይመስለኒ፣ ኣነ እቲ ዜማ ብጣዕሚ እየ ዝፈትዎ። እዋ። ኣጋጣሚ ኮይኑ ክጅምራ ከለኹስ ከምዚ ግጥሚ ገለ ይነበራን መጀመርያ። ኖርማል ኣብቲ ድርብ ኣላ ሓንቲ ፓርቲ ማለት እዩ። ንሳ እንዳኸድኩ ከለኹ ኣብ ጽርግያ ድዩ ኣብ መንገዲ ገለ ከምዚ እንዳቆዘምዘምካ እንዲኻ እዋ፣ ብሳይክል ጌርካ ገለ ይስእለካ ኣለኹ። ኣብ ሳይክል ተሰቒልካ እንዳበልካ ትኸይድ፣ ንፋስ ኣሎ ገለ። ኣብ ሳይክል ሲ ሓቂ ዘረባ ምወደቅኩ ነይረ። እዋ። ምክንያቱ ብጣዕሚ እየ ኣብ ስምዒት ዝኣትዋ። እዋ። ሕጂ ከምዚ ምሻሎ እንዳኸድካ ኣብ ጽርግያ ድዩ ገለ ከምዚ እንዳቆዘምዘምካ ኢኻ ትኸይድ። ብጣዕሚ ሕጂ እታ ዜማ ንእሽተይ ነገር ምስ መጻትኒ ሲ ኣብ ርእሰይ ነይራ። ወላ ከማሲ ኣብ ሞባይል ገለ መለስ ሪኮርድ ከምዚ ኣይመላእኽዋን። እዋ። ግን ሰሙን ሙሉእ ይርሳዕ ምሽ፣ ድሕሪ ሰሙን ከዓ ትመጻኒ ማለት እዩ። በቃ ሰሙን ወላ ይርሳዕ ገለ ምሽ፣ ኣጋጣሚ ሽዑ ትመጽእ። ከምዚ ኣብቲ ድርብ ኣላ ከምዚ እላሊለይ ላሊ ላላ ላላሊ ላላ እላሊለይ ላሊ ላሊ ላሊለይ እዋ፣ እታ ገለገለ ትብል ኢላ ይደጋግማ ነይረ ማለት እዩ። ሽዑ ኣጋጣሚ እቲ ግጥሚ እዚኣስ ክሰርሓ ኣለኒ ሻሎ ገለገለ ዜማ ኣሎ ዘይትሰብሮ፣ ብዙሕ ነገር እንዲኻ ትገብር ይመፀካ እንዲ ግን እዋ። ገሊኡ ኣሎ ብኡ ገይሩ ዝጠፍእ፣ ገሊኡ ከዓ ኣሎ ጠቕላላ በቃ ኣይገድፈካን እየ ዝብለካ ኣሎ። እዋ። ሕጂ ግድን ክሰርሓ ኣለኒ ገለ ኢለ ከምቲ መደንገፅ ዜማ ምዃና ከዓ ልክዕ መደንገፅ ዝኾነ ግጥሚ ክስራሓላ ኣለዎ ማለት እዩ። እዋ። መወዳእትኡ ያ ሰሪሐያ ማለት እዩ። ሕጂ ሲ ናብቲ ክስታይካ እንዲ ክምለስ እዋ። እቲ ስምዒት እዩ ሻሎ ከምዚ እንድሕር እቲ ዜማ ናይ ቁዛሞ ኮይኑ ሲ እዋ። ግድን እዩ። ኣነ ከዓ ከምኡ ብባህሪ እያ ናይ ሓጎስ ተኮይኑ ከምዚ ሰይ ሆፕ ገለ እንዳበልካ ናይ ሓጎስ እንድሕር ኣሎ ትኸይድ ኮይኑ ሲ እዋ። ግድን ኢኻ ንዑ ትመስል ማለት እዩ። እንድሕር እቲ ናይ ከምዚ ናይ ቁዛመ ገለ ኮይኑ ከዓ ልክዕ ኣብቲ ዜማ ኣቲኻ ምሻሉ ክትመስሎ ኣለካ። ብኸምኡ ይመስለኒ መብዛሕትኡ ሰብ ከምኡ ይመስሎ እዩ፣ ከምዚ ንዓይ ገለ ይመስሎ እዩ። እቲ ክሊፕ ንባዕሉ ገለ እዋ። ከምኡ ይመስል እዩ። ዋው፣ ብጣዕሚ። ባዕልኻ። እስከ ዳዊቶም እንታይ ክብለካ ደልየ፣ ትሕመየላ ኢኻ እቲያ ጉዳይ ኣብ ገለ እውን ኣንቢበያ ነይረ ብሓደ ሓደ። ጸገም የለን ምሽ ተሓተትኩኻ ገለ? እዋ፣ ሽግር የለን። እዋ፣ ማለት ከባድ ከይትኸውን። ከቢድ ኣይኮነን። እንታይ እዩ፣ ከምዚ ንኽንዛረብ ሕጂ ንኣብነት ንዓኻ ከም ኢንተርቪው ክትገብር ናብዚ ከምጻካ ከለኹ ብዙሕ ስለ ዝሰራሕኻ ወይ ናይ ነዊሕ ተመክሮ ደይኮነስ ብዘን ደርፍታትካ ክንዛረብ ኢለ ናብዚ ዓዲመካ ዘለኹ። ዝኾነ ክስምዓካ የብሉን ወይ እውን ሰባት እንታይ ሰሪሑ ገለ ገለ ዝብል የንብብ ሓደ ግዜ። በታ ዝሰራሓ ግን ሰብ ክብሪ ክረክብ ኣለዎ። ኣብ ዝኾነ ሰዓት እዚ ናትና ሬድዮ ከዓ ንኸምኡ ኢና ተኺልናዮ ነዞም ሓደሽቲ ክንዘራርቦም ስለ ዝደለና ማለት እዩ። ኣብዚኣ እንታይ እያ ሰሚዐ ነይረ፣ እዛ ደርፊ ብቕልጡፍ ጽቡቕ ተቐባልነት ምስ ረኸበትሲ፣ ኖ ኖ፣ ኤፍሬም ኣማረ ስለ ኣብኡ ተጠቅዐ እዩ ገለ ነይሩ ኣብቲ መጀመርታ። ኣብ ፌስቡክ ገለ እውን ከምኡ ዓይነት የምጽልኩም ነይሮም። ጽባቐ ናይታ ደርፊ ድዩ ወይ ኮሚታት ስለ ዝወሰኽኩም እንታይ እቲ ምኽንያት? እዚ ማዕረ ክንደይ ትቕበሎ? እንታይ መልሲ ከለካ? ኦ፣ ሕጂ እንታይ መሲልካ፣ መጀመርያ እታ ደርፊ ክሰርሓ ከለኹ፣ ሕጂ ኤፊ ብጣዕሚ ዘድንቆ ምሻሎ፣ ብጣዕሚ ዘድንቆ፣ ፅቡቅ ድምፂ ዘለዎ ምሻሎ፣ ናይ ብሓቂ ደራፋይ እዩ። ሕጂ ግድን እዩ፣ ኣነ ርግፀኛ እየ፣ ንዓይ ብዙሕ ነገር ሓጊዝኒ እዩ። ኣብታ ደርፊ ሲ ብዙሕ ነገር ሓጊዝኒ እዩ። ግን መጀመርያ ወላ እታ ደርፊ ሲ ቅድሚ ክሊፕ ምስርሐይ ኖርማል ከምዚ ክስታይ ገይረ፣ ከምዚ ሕጂ ንኣብነት ኤፊ ሰይ ትብል ደርፉ ሲ ኣይዘርግሓን ነይሩ። ድሕሪ ቅድሚ ኣነስ ንእሽተይ እንታይ ትበሃል ገይረላ ነይረ፣ እታ ናተይ ኣብ ኢንስታግራም ሲ ቆሪፀ ክስታይ ገይረያ ነይረ። ሽዑ እቲ ሰብ ክሰምዓ ምዃኑ፣ ሽዑ እቲ ሰብ ክሪኣ ምዃኑ ገለስ ሽዑ ንእሽተይ ነገር ትፅበ እንዲኻ ካብ መጀመርያ። ሽዑ ግን ዝያዳ ክስታይ ገይረ ማለት እዩ። ፅቡቅ ኣለኻ፣ ከምኡ ክብሉ ክእሉ እዮም ገለገለ ሰባት። ሙሉእ ብሙሉእ ምሻሎ፣ ዝኾነ ኣነስ ዝኾነ ብቕዓት ኣለኒ ወይ ድማ ነብሰይ ተዘይፈልጣ ነይረ እኮ ኣይምደረፉን ወላ ኣነ። ነብሰይ ፈሊጠ ኣትየ መጀመርያ። ግን ግድን እዩ፣ ኤፊ ኣብኡ ስለ ዘለኻ ኣይሓገዘንን ክብለካ ኣይክእልን እየ። ግድን እዩ ሓጊዝኒ እዩ ማለት እዩ። እወ፣ ክትተሓጋገዙ ኢልኩም ኢኹም እውን ጌርኩሞ ገለ። ያ፣ ትኽክል ያ። እወ፣ ኖ፣ ኖ፣ ክትምልሳ ስለ ዘለካ እያ እቲኣ ሕቶ ኣይትፅላያ። እወ፣ ናይ ፅቡቅ ኣለኻ። ናይ ሕጂ እንታይ ድዩ፣ ግድን ከምኡ ክመስሎ ክእል እንዲ ናይ ሰብ። ግድን ኢኻ ኣለዎ፣ ተራ ኣለዎ ያ። ተራ ኣለዎ ያ። ብጣዕሚ ፅቡቅ። ሕጂ እዛ ነውሪ ትብል ደርፊ ኣብ 2019 እያ ዳርጋ ተዘርጊሓ። ቀይ ክንደይ ወርሒ ገይራ ኣላ ካብ ዝርጋሕ? ሕጂ ያ 4 ወርሒ ገይራ ኣላ። ኣብ 4 ወርሒ ዳርጋ 3 ሚልዮን ሓሊፋ ኣላ። ብጣዕሚ ዓብዪ ቁፅሪ እዩ። እቲ ሰብሲ ኩሉ የስተማቕራ እዩ፣ ኩሉ ሰብ እውን ይሰምዓ እዩ። ሕጂ እቲ ናይ ኤፍሬም ምውሳኽ ጥራይ እውን ናብኡ ደረጃ ከብፅሓ ኣይክእልን እዩ። እስከ ካብ ክልተ ውላድካ ነየን ትፈቱ ዓይነት እዩ እቲ ሕቶ ዝመስለኒ፣ ግን ክትምልሶ ኢኻ። ኣየነይቲ ትፈቱ? ዮርዳይ ዶ ዝያዳ ከምዚ ደስ ዕጉብነት ይስምዓካ ክሰምዓ ከለኻስ ዋላ እዛ ነውሪ? ኣየነይቲ ንዓኻ ምሉእነት ኣለወን? ከቢዳ ዶ? መጀመርያ ክሰርሕ እንከለኹ ደስ ኢሉኒ እንድየ ሰሪሐ። ምሻሎ፣ ትሰምዓ ኣለኻ ያዕቆባ? እወ፣ እወ፣ ሰምዓካ ኣለኹ። ያ፣ መጀመርያ ክሰርሕ እንከለኹ ሲ ደስ ኢሉኒ እየ ሰሪሐየን። ምሻሎ ብጣዕሚ ፈትየን እየ ሰሪሐየን። ሕጂ እዚኣ ክብለካ ንክልቲአን በቃ ብማዕረ ስምዒት እየ ሰሪሐየን ማለት እዩ። ሕጂ እዚኣ ክብለካ ኣይክእልን እየ፣ ንክልቲአን እየ ዝፈትወን። ኦኬ፣ ደሓን ፀገም የብሉን። መልሲ እስከ ዳዊታተን ዕላልና ከምዚ ትሪኦ ዘለኻ ፅቡቅ እዩ ዝኸይድ ዘሎ፣ ናብ ምዝዛም ገፅና እዩ። ምክንያቱ ሓፂር ብዛዕባ እተን ደርፍታት ክነዕልል ደዊለልካ። ግን ኣብዚኣ ዘዳለኽወን ሕቶታት ኣለዋ። እቲ ምክንያት ነዛ መደብ እዚኣ መዳለዊ እዛ ሕጂ ድሓተካ ማለት እዩ። እቶም ደረፍቲ ወይ ኣብ ሓደ ሞያ ዘለኹም ሲ ማዕረ ክንደይ ትፋለጡ፣ ማዕረ ክንደይ ከ ኣስተማቐርቲ ኢኹም ንኽፈልጥ ክልተ ሰለስተ ሕቶታት ኣለዋን እንዶ ክትምልሰለይ ተስፋ ይገብር። ደርፊ ከስማዕከ ናይ መን ምዃና ካ ትነግረኒ ኢኻ። ኦኬ፣ ፀገም ዘሎ ኣይኮነን። ያ፣ ሰማዕ ሓረ። ያ፣ ነደይ ዳዊት። ትጋገይ ኣለኺ፣ ትጋገይ ኣለኺ፣ ደጊመ ክብለኪ ትጋገይ ኣለኺ። ካብ ዘይትፈልጦ መልኣኽ ትፈልጦ ሰይጣን ይሓይሽ ክባል ኣይሰማዕክን። እስከ ናይ መን እያ? ተዘይተጋጊ ናይ ሜሮን ፍስሃየ መስለኒ። ዋው፣ ብጣዕሚ ትፈልጦ ዲኻ? ብሓንሳብ ሰሪሕኩም ትፈልጦ ዲኹም? ንፃወር እያ ትብል ሜሮን ፍስሃየ። ፈሊጠ ኣለኹ። ብጣዕሚ ዝፈትዋ እያ ከማን። ኣጋጣሚ ትኩ ኣለም ዝሰርሓ እያ መስለኒ፣ ተዘይተጋጊ። ከምዚ እዋ። ኣብ ጉጅለ ባህሊ እስከ ብዛዕባ ሜሮን ምናልባት ትፈልጦ እንዳር ኮንካ ወይ ትኩ ኣለም ቁሩብ እስከ ኣለና። እዋ፣ ሜሮን እኮ ሓቂ ዘረባ ኣይንፋለጥን ኢና፣ ግን ብንእሽተይ ብሶሻል ሚድያ ንፋለጥ ንኸውን ኢና። ከምዚ ካብ መጀመርያ ገለ ግን ኣይንፋለጥን ኢና ማለት እዩ። ግን እታ ደርፉ ስለ ዝፈትዋ ኣጋጣሚ ተራኺብና ነርና ብገለ ኣጋጣሚ ማለት እዩ። ኣብ ሶሻል ሚድያ ጥራይ ማለት እዩ። ትኮ ኣለም ግን ኣጋጣሚ ኣብ ሸወደን እዩ ዝነብር። ንፋለጥ ኢና። ዝያዳ ኸ ብስርሑ ፈልጦ ማለት እዩ። እወ፣ ምክንያቱ እታ ደርፊ እስከ ይፈልጣ ዶ እየ ክብል ፀኒሐ። ትስፉ መንእሰይ ምስዞም ጉጅለ ባህሊ 10 10 እዩ ነይሩ ሜሮን። ሕጂ ኣበይ ከም ዘሎ እኳ ይፈልጥን እየ። ያ፣ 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 ኣብኡ ያ፣ ምስኦም ምዃኑ ይፈልጥ እየ፣ ያ። እስከ ካልኣይቲ ደርፊ ኣላ፣ እዚኣ ኸ ስማዓያ። እሺ፣ ኦኬ። ኣዒንተይ ብምርኣይኪ። ኦኬ፣ ያ፣ ናይ ዩሱፍ ስዒድ ሚሾ። ዩሱፍ ስዒድ። ያ። እወ፣ ማዕረ ክንደይ ግን ናይ ብሓቂ ደርፍታት ተስተማቕር ኢኻ። ደርፍታት ምስትምቓር ጥራይ ደይኮነ እውን እቲኦም ደረፍቲ እውን፣ እወ። እንታይ ድዩ መሲልካ ያዕቆባ? እወ። ከም ዝበልኩኻ ምሻሎ፣ ኣብ ሙዚቃ እንድሕር ብጣዕሚ ትግደስ ኮንካ፣ እወ። ካብ ቀደም ግን ሓቂ ዘረባ ከምዚ ምንባብ ይፈቱ እየ፣ ከምዚ ዝኾነ ኣልቡማት ድዩ ገለ ከምኡ ሸይጥ ስለ ዝነበርኩ ኣብ ገዛና። እወ። ወይ ፋዘር ስለ የምጽእ እዩ፣ ቀጻሊ የምጽኦ ገለ ምሽ፣ ከምዚ እወ። ንሸጦ ገለ ኔርና ማለት እዩ። ሕጂ ብጣዕሚ እየ ዝግደስ፣ ወላ ሓንቲ ኣልቡም ናይ ተስፋይ መንገሻ ተመጽያሲ፣ ወይ ናይ ቆርጫጭ መጽያስ፣ መን ግጥምን ዜማን ሰሪሕሉ ክሳብ ምሻሉ ኩሉ እየ ዘንብቦ። ሕጂ ብኸምኡ መስለኒ፣ እወ፣ ናይ ብሓቂ እውን ተረዲእካኒ እውን ኣለኻ። ምኽንያቱ ንምንታይ እዚ ደርፊ ምጽኦ? እስከ ደረፍትናስ ማዕረ ክንደይ እዮም ነቶም ደረፍቲ ዝፈልጥዎም? ሕጂ ኩሉ ሰብ ነቶም ቅድሚት ዘለዉ እንድዩ ዝርኢ። እቲ ገጣሚ መን እዩ? ዘያሚ መን እዩ? ከምኡ እውን እንዳልመድናዮ ክንከይድ ኣለና። እቲ ሰብ፣ ኩሉ ግዜ እንተ ደኣ እቲ ትኽክል፣ ያ። ደራፊ ያ። ኮይኑስ ንዑ ከዓ ብድሕሪት ኮይኖም ዘስርሕዎ ሰባት ኣለዉ። ሓንቲ ናይ መወዳእታ ኣላትካ። ሸው ከገላግለካ እየ። እሺ። እሺ፣ እሺ። ንስድራኺ ሰሚዕኪ ቃል ኪዳን ይብዮ፣ ናይ ክልቴና ፍቕሪ ዋይ ሻቡ ረሲዕክዮ። ከመይ ነይሩ ቃልኪ ከም ሎሚ ኸይኮነ፣ ትፈትውኒ ነርኪ ምሽ ክንዲ ዘይተኣደነ። ንስድራኺ ሰሚዕኪ ሮቤል ነገደ። ሮቤል ነገደ። ኣርእስቲ ናይዛ ደርፊ ትፈልጣ ዶ ትኸውን? እዋይ እስከ። I think፣ ከምዚ መስለኒ፣ ተጋይሸ እዩ ሰሪሕሉ። እዋ። ተጋይሸ እዩ ሰሪሕሉ ግጥምን ዜማን፣ ብዝኾነ ዜማ፣ እታ ግጥሚ እኮ ሹር ኣይኮንኩን። እዋ። እታ ደርፊ ኸዓ ከምዚ፣ እዋይ፣ እታ ኣርእስቲ ሲ ቁሩብ ረሲዐያ፣ ግን ፈልጠ እያ፣ ገርመካ። እስከ ወይ ክልተ ሽሕን ክንደይን ተደሪፋ ወይ ከዓ እታ ግጥሚ ሓደ እየን ክትነግረኒ ኣለካ። ሕጂ ኣነ ካብ ምሻሉ ዝሰማዕኩላ እንዲ ክነግረካ። እዋ። ኣብ 2013 እየ ወፂኣ ኣነ ካብ ኤርትራ። እዋ። 2013 ሽዑ እየ ሰሚዐያ እታ ደርፊ ኣነ ማለት እዩ። ግን መዓስ ልክዕ ወፂኣ ክፈልጣ ኣይክእልን እየ፣ ግን 2013 ግን ሰሚዐያ። ኣብ ዩቲዩብ ግን ምናልባት ሕጂ ኣትያ ክትከውን ትኽእል ወይ 2014 ኣትያ ትኸውን ምናልባት። እወ፣ ዳርጋ ቅድም እያ ወፂኣ። ናብ ዩቲዩብ እኮ ኣብ 2015 ከም ተፃዕነት እያ ትነግር ዘላ። ምሽ ዶ? ያ፣ ያ። ግን ትኽክል ኣለኻ። ኣብ ቀዲሙ፣ ንሕናስ ቀዲምና ንሰምዓ ነርና እታ ደርፊ። ነዚኣ ስለ ኣነ ኣብ 2013 እየ ሰሚዐያ። እወ፣ ነዚኣ ስለ ደይመለስካ ግን ሓንቲ ደርፊ ክውስኸካ እየ፣ ሽዑ ክንውድእ ኢና። እወ፣ ኦኬ፣ እታ ርእስቲ ስለ ደይምጻእ ዋሪ። እወ፣ መሊስካ ኢኻ ግን ናይ ሮቤል ነገደ እያ፣ ዋላ ግጥሚ እውን መንግስተኣብ ከም ዝሰርሓ ኩሉ ፈሊጥካያ እንዲኻ፣ ግን እስከ ብጣዕሚ ደስ ስለ ዝበልካኒ እየ። ከምዚ ኣስተማቓሪ ኢኻ ብልክዕ ማለት እዩ። መን ሰሪሕዎ፣ ናይ መን እያ፣ ገለ ደርፍታት እዚኣተንስ ዳርጋ ፍሉጣት እንድየን፣ ኩሉ ሰብ ይሰምዐን እንድዩ፣ ግን ነቶም ሰባት ሲ ኣየስተውዕለሎምን እዩ ነቶም ደረፍቲ። እዛ ዕድለይ ሕጂ ክሊፕ ኣይነበራን ኣብቲ መጀመርታ ዝወፀትሉ ትዝክራ ተኾንካ። እወ፣ ዕድለይ ገለ፣ እወ፣ ያ፣ እወ፣ ሒዘካ ዕድለይ ኣለኹ። እያ። ኣታ ርእስቲ ብልክዕ። ዕድለይ እያ እታ ርእስቲ። ቁሩብ ተዝጅምር ነይሩ እኮ። እወ፣ ቁሩብ ደሪፉ ነይሩ ተዝኸውን፣ ቁሩብ ኣፍልጡ እኮ፣ እወ። መምጻእኹ ኣባላት እያ ርእስቲ። እወ። ደሓን። ሓራይ እስከ ደሓን፣ እዚኣ ኸ ስማዕ እያ። እሺ፣ እሺ። ድምፂ ግበረላ። ሓረ፣ ሓረ። ኣብ ጸሎት ዘይብሉ ትብልኒ ንቐደም ገለ ዘይፈልጦ ነይሩኒ ድዩ መርገም? ረኺበ እናበልኩ ኣብ ልበይ ትሳለም ከምኡ ዘይትመስሊ ኣንቲ ናይ በረኸት ኢሳቅ፣ ወዲ ኢሳቅ። በረኸት ኢሳቅ ወዲ ኢሳቅ። ያ። በረኸት ኣበይ ዘሎ? ምሳኹም እዩ ዘሎ መስለኒ ኣብ ሽወደን። ያ፣ ኣብ ሽወደን እዩ ዝነብር፣ ያ። እወ፣ ናይ ዝመጽእ ሰሙን ዕዱመይ ክገብሮ እየ፣ በዚ ኣጋጣሚ። ያ፣ ብጣዕሚ ጽቡቕ። ዳዊቶም፣ ኣዝየ ደመስግነካ ናይ ብሓቂ፣ ብዘይ ቀልዓለም በቲ ግሉጽነታዊ ዝኾነ ዕላልና። ኣብ መወዳእታ፣ እተን ናይ መወዳእታ ዝኾና ሕቶታት ክሓተካ እሞኒ ዕላልና ክንውድእ። እሺ፣ ያዕቆብ፣ ሓራይ። ናይ መን ኣድናቒ ኢኻ? መን እዩ ሞዴልካ ንዓኻ? ኣነ ከምዚ ሞዴለይ ዝብሎ፣ ሕጂ ብዙሓት እንድዮም ከምኡ ዝበልኩኻ ኣብ ገዛ ቀደምሲ ብጣዕሚ ዘስተማቕሮም ዝነበርኩ ወይ ድማ ከምዚ ደርፊ ናቶም ደጊመስ ድምፀይ ደስ ዝበለኒ ረዲኻን። ከምዚ ድግም ኣቢለስ መጀመርያስ ምስ ደገምኮስ ከምዚ ደስ ዝበለኒ ማለት እዩ። ዝያዳ ኣነ እቲ ናተይ ሞዴል ዝብሎ ጣኒቆ እዩ። ተመስገን ገብረ ሚካኤል፣ ተመስገን ገብረ ስላሴ ጣኒቆ እዩ። ሬታ ጣኒቆ። ጣኒቆ እዩ ሞዴል። ግን ብጣዕሚ ከምዚ ሙዚቃ ኣብ ክርዳኣኒ ጀመረ ግን ናቱ ናይ ተስፋይ መንገሻ ወትካቦ እዚኦም ብጣዕሚ የድንቆም ማለት እዩ። እስኪ ሓደ መን እዩ እቲ ናትካ ሞዴል? ብዙሓት ክኾኑ ክእሉ እንድዮም ግን ሞዴለይ ትብሎ ንስኻ? እቲ ናተይ ሞዴል ግን ጣኒቆ እዩ። ብጣዕሚ ደስ ድብል እዩ። ዋላ ኣደራርፋኹም እናው ገጽካ ትከይድ ኢኻ። ጣኒቆ መዋእሉ ኣደንጊጽና እዩ። ምሕረትካ የውርደሉ በዚ ኣጋጣሚ። እቲ ደርፍታቱ ገለስ ኣዝዩ ዳሃርመካ፣ ኣዝዩ ዳሃርመካ፣ ኣዝዩ ደደንግጸካ፣ እቲ ይመስሎ እዩ ነቲ ያ ብኸምኡ እየ ፈትየዮ መስለኒ። እወ ናይ ብሓቂ ጽቡቕ ኣለኻ ዳዊቶም። ኣዝየ ደመስግነካ። ኣብ መወዳእታ ባዕልኻ ብዝመረጽካያ ደርፊ ገይረ ክፋነወካ እየ። ካብ ደርፍኻ ክኸውን ይኽእል፣ ካብ ናይ ካልእ ሰባት ደርፊ ክኸውን ይኽእል። ያ ኣነ እውን ብጣዕሚ እየ ደመስግነካ ያዕቆባ፣ ከምዚ ጌርካ ምስ ደገፍተይ ክራኸብ ብምግባርካ ብጣዕሚ ደስ ይብለኒ ንዓይ እውን። ቴንክ ዩ። ንኩሎም ኣብቲ ናተይ ስራሕ ዝተሳተፉ፣ እዚ ክስቶ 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 ኢለ ሕጂ ስም ክርስዕ ገለ ስለ ዝኽእል ንብምልኦም ብሓፈሻ ከመስግኖም ይደሊ ካብ ልበይ ዝነቐደ ማለት እዩ። ደርፊ ኢልካኒ ኦኬ ጸገም የለን። ኣነ ሓንቲ ካብ ናይ ጣኒቆ ክገብረሎም ደስ ይብለኒ። ሓንቲ ባዕለይ ዝመረጽክዋ ወይ ከዓ እዚኣ ግደፊ ሕብእብእ ትብል ናይ ጣኒቆ። ግደፊ ሕብእብእ። ብረይ ብሩረይ ትብል ያ። እሺ እታ ደርፊ ተረዲኣትንላ ክገብረልካ እየ። ኣቐዲመ ግን ግቡእኻን መሰልካን ስለ ዝኾነ ወይ ብዮርዳ ወይ ብነውሪ ክፍለየካ እየ። እታ ምርጫ ንዓኻ እያ። ኦኬ ሕጂ እንታይ ድዩ ዝያዳ እቲ ሰብ ሞር በቲ ነውሪ ዝብል እንድዩ ብሓፈሻ ሰብ ከምዚ ብዝያዳ እውን ዘስተማቕሮ ዘሎ ንሳ ኦኬ ግበረሎም። ነውሪ ትኺድ። ያ። ኦኬ ነተን ድጠልማ ከዓ ነውሪ፣ ነቶም ድጠልሙ እውን ነውሪ። ዳዊተይ ብጣዕሚ እየ ደመስግነካ። እስከ በል ብሩኽ ምሸት ይግበረልና። ጽባሕ ነቶም ዝሰምዑ ሰባት ኣነ እውን ብጣዕሚ የመስግን ያዕቆባ። እሺ ዳዊተይ የቐንየልና። ብሩኽ ምሸት። እሺ ኦኬ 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 ቻው ቻው። እሺ ቻው። ክቡራትን ክቡራን ሰማዕቲ ዝትከታተልዎ ዘለኹም ካብ ከተማ ካምፓላ ላይፍ ዝፍኖ ዘሎ ጃይ ሬድዮ እዩ። እምበኣር ምስ ድምፃዊ ዳዊት ወልደ ሚካኤል ካብ ሽወደን ዝገበርናዮ ሓፂር ዕላል ኣብዚ ወዲና ኣለና። በታ ኣብዚ ግዜ እዚ ኣዝያ ተሰማዒት ዘላ ደርፉ ነውሪ ትብል ክፍለየኩም እየ። ኣብ ድሕሪኣ እውን ሓንቲ ደርፊ ቀሪብልና ኣሎ። ንሳ ድማ ብሩረይ ትብል ናይ ተመስገን ገብረስላሴ ጣኒቆ ደርፊ ዝመረፀልና ጌራ ክፋነወኩም እየ። ብሩኽ ለይቲ፣ ብሩኽ ምሸት ንኹላና ኣብ ዘለናዮ ሰላምን ጥዕናን ይግበረልና። ወበንጻሩ ሓብተይ ብግብጣሉ ኢለለየ መዓስ ከምዚ ተጸቢያኒ ኻባኺ ልበይ ሃሲኽዮ እወው ፈቃር መሲልኪ ኣሰንቢድኒ ንዓይ ሓብተይ ትመርዛም ግብርኺ ከምኡ ይግበርን ጌጋይ ነውሪ ሓብተይ ተጋጊኺ ወተጋጊኺ ሓብተይ ተጋጊኺ ወተጋጊኺ ሓብተይ ተጋጊኺ። ግደፍ ሕብእብእ፣ ግደፍ ክውልውል፣ ይህም ይህም ይበል፣ ብጋህዲ ንዕልል። ማንታይ ፍቕረይ እናዘመረ እውይ ልበይ ዝሕያዋይ ከመይ ትመርፅዮ መንገዲ ጥውይዋይ። ብሓደ ከለና ከመይ በበይንና ግደፍዮ ስራሕ ጓና። ውሽጥኺ ብወረ ናይ ሰባት ካብ ዝሕመስ እነኹ ምሳኺ ፋይዳ የብሉን ምዕባስ ልልቲ ትብልዮ ምዝራቢ ምስትንፋስ ፍቕርና ከይኣቱ ንፋስ። ግደፊ ሕብብ ግደፊ ክውልውል ይህን ይህን ንበል ብጋህዲ ንዕልል ፋይዳ ይርከቦን ጭርጭር ኣብ ፍቕሪ ፊት ፊት እንድጥዑም ብግበር። ግደፊ ሕብብ ግደፊ ክውልውል ይህን ይህን ንበል ብጋህዲ ንዕልል ፋይዳ ይርከቦን ጭርጭር ኣብ ፍቕሪ ፊት ፊት እንድጥዑም ብግበር። ባህረይ ክደግመልኪ ኣይኮነን ዝንቡር ሙስሊ ከይመስለኪ ብቓላ ዝጠበር ጻድቕ ንኽበሃል ዝዋዕዕ ዝኣስር ኣብ ፍቕሪ ዘምልኽ ብሕልና ዝነብር። ብሓደ ከለና ከመይ በበይንና ግደፍዮ ስራሕ ጓና። ውሽጥኺ ብወረ ናይ ሰባት ካብ ዝሕመስ እነኹ ምሳኺ ፋይዳ የብሉን ምዕባስ ልልቲ ትብልዮ ምዝራቢ ምስትንፋስ ፍቕርና ከይኣቱ ንፋስ። ብረይ ብሩረይ ጭርጭር ኣብ ፍቕሪ ፋይዳ የብሉን ልቢ ባግበሪ ብረይ ብሩረይ ንዒ ንጨናኖ ተኽሊ ፍቕርና ሃየ ንከናኸን ብረይ ብሩረይ ፍቕሪ መዝሙረይ ፍቕሪ ዳዊተይ እንድዩ ተረድለይ ብረይ ብሩረይ ፍቕሪ መዝሙረይ ፍቕሪ ዳዊተይ እንድዩ ተረድለይ ብረይ ብሩረይ ንዒ ንጨናኖ ተኽሊ ፍቕርና ሃየ ንከናኸን ብረይ ብሩረይ ጭርጭር ኣብ ፍቕሪ ፋይዳ የብሉን ልቢ ባግበሪ ብረይ ብሩረይ ፍቕሪ መዝሙረይ ፍቕሪ ዳዊተይ እንድዩ ተረድለይ ብረይ ብሩረይ ፍቕሪ መዝሙረይ ፍቕሪ ዳዊተይ እንድዩ ተረድለይ። ብረይ ብሩረይ ንዒ ንጨናኖ ተኽሊ ፍቕርና ሃየ ንከናኸኖ ብረይ ብሩረይ ጭርጭር ኣብ ፍቕሪ።